ሰሜን ንምዕራብ ዝግበር ስርቂ ፌደራል መንግስቲ ዋላ ሎውለስ ይኹን እንታይ ይጎድኦ? ወርቂ ይቐርብ ኣሎ ንብሄራዊ ባንክ። ስርዓት ብዘለዎ መንገዲ ህዝቢ ትግራይ ይጥቀም ዶ ይጥቀም ኣይፉ። ኣነ ድንግል እየ። ቀዳማይ ሚኒስተር ነበር መለስ ዜናዊ ናብ ስልጣን ምስ መፁ ኸ እቶም ዝሰርሕዎም ዝነበሩ ስራሕትታት ብኡ ልክዕ ብኡ ገይሮም እዮም ቀፂሎም። ዝተቐየረ ነገር የለን። ሰላም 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 ቤተሰብ፣ ሰላምኩም ይብዝሕልና። እዚ ሳሚ ሪያክት እዩ። ሎማዓንቲ ለ ደስ በሃሎና ቀውጢ ዝኾኑ መምሆረይ መገረሞይ ዝኾኑ ቪድዮታት ሒዘልኩም መፅአ እኒኹ። ንስኹም ለ ሰብስክራይብ ብምግባርና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ሰብስክራይብ ምግባርኩም ላይክ ምግባርኩም ንዓይ ንክበረታትዐና ካብዚ ዝበለፀ ሓሪፋት ስራሕቲ ንክሰርሕ ስለ ዝሕግዝኒ ናይኹም ሓገዝና ድጋፍ ኣይፈለየ። ዳይ ላብ ቪድዮታትና ንቐፅል። ሰብ ብግዱሳት ተጋሩ እዩ ሕዚ ዝውደብ ዘሎ። By the way, for your information፣ ናብቲ ናይ ኣምሓራ መሬት ዝንቀሳቐሱ ዘለዉ ሰባት ካብ ናይ ግንባር ኮማንድ ጀሚሩ ክሳብ ናይ ተራ ተጋዳላይ ዘለዎ ሰባት ኣብቲ ሓራ መሬት ተፀሚሮም እዮም። ንግዚኡ ኣስማቶም ክጥቀሱ ዘይደልዮም ብውልቀ እውን ንሳቶም እውን ዘይደልዩ እቶም ንባዕሎም ዝቐልዑ ዘለዉ ይቐልዑ ኣለዉ ማለት እዩ። ምስ ዕጥቆም፣ ካብ ዕጥቂ ወፃኢ ዝንቀሳቐሱ ዘለዉ ሓደ። ካልኣይ፣ ኣብቱ ናይ ሓራ መሬት ዝንቀሳቐስ ዘሎ ሰራዊት፣ ኣብ ዝለዓለ ማዕረግ ዘለዎም ክሳብ ተራ ወታደር ዘለዎ እዩ። ሳልሳይ፣ ናይ ተቃወምቲ ፓርትን ካብ ተቃወምቲ ፓርቲ ወፃእን ናይ ህወሓት እውን ኣባላት ዝነበሩ ብውልቆም ማለት እዩ፣ ናይ ካልኦት ፓርትታት ኣባላት እውን ዝነበሩ፣ ገሊኦም ካብቲ ውድባት ዝወፁ፣ ገሊኦም ዘይወፁ ዝተፀንበርዎ እዩ። ካብ ጫፍ ናይ ዳንሻ ዘሎ ናይ ትግራይ ቦታ ክሳብ ዋጃ ዘሎ ናይ ትግራይ ቦታ ዝተወለዱ ተጋሩ ዝተኣኻኸብሉ ዘለዉ እዩ። ጌታቸው ጥራሕ ኣውፀልና። ኣነ ድንግል እየ። ድንግል ሰብኣይ ኣይፈቱን እየ። እንታይ ዘረባ ትዛረቢ ኣለኺ እስኺ? ዋ፣ 10 ኣይኮነን 30 ኣዋልድ ይብፃሕ። ወዲሲ ድንግል ክኸውንስ ኣይደልን እየ። እንታይ ክገብረለይ? 30 ይብፃሕ ወዲ፣ 30 ይብፃሕ ቅድመይ ሓቢብቲ። ጀሃንም! ጀሃንም! ኣቲ ባይ ዘ ወይ ብእውነት ከይትኣምንኒ ፍሊማን፣ I swear። እስኺ ድንግል ዲኺ? ባዕላ ሓቲትክኒ፣ ባዕላ ሓቲትክኒ። እዚኣ ኣለኹ ድንግል ተላትኒ። እዚ እንታይ ዝበሃል ክጅምር እዩ። እዚ ምንቅጥቃጥ መሬት ናይ ኣዲስ ኣበባ ክጅምር እዩ። ኣነ ድንግል እየ። ብዋርድያ ስራሕ ኣብ ዝጀመርሉ ብድሕሪኡ ኸ፣ ቀዳማይ ሚኒስተር ነበር መለስ ዜናዊ ናብ ስልጣን ምስ መፁ ኸ እቶም ዝሰርሕዎም ዝነበሩ ስራሕትታት ብኡ ልክዕ ብኡ ገይሮም እዮም ቀፂሎም። ዝተቐየረ ነገር የለን። ዋ፣ ስራሕ ኣይንዕቕን ኢለካ። ካብ ዋርድያነት ወፂኤ፣ ብ80 ዓመተ ምህረት ስራሕ ምስ በልኩ ብቁልቲ ጀሚረ። ማንም ዝፈልጦ እዩ፣ ብቁልቲ ጀሚረ። ደቀይ የዕቢ፣ ንዓርሰይ እውን ይነባብር ነይረ። ጠቅላይ ሚኒስትር እኮ ንዓርሱ ጠቅላይ ሚኒስትር እዩ እምበር፣ ከም ህዝቢ ኢትዮጵያ ማዕረ እዩ ዝርእየና እምበር ከም ሓው ኢሉ ዝኣምን ኣይኮነን ነይሩ ጠቅላይ ሚኒስትር። ስለዚስ ኣነ ብቁልቲ ሸይጠ፣ ሳንድዊች ሸይጠ፣ ከምዚ ንስኹም ኢንተርቪው ትገብሩለይ ዘለኹም ሳንድዊች እናሸጥኩ እውን ናይ ኢትዮጵያ ቴሌቪዥን መፂኦም ኢንተርቪው ገይሮም ብለይ ነይሮም። ሳንድዊች እናሸጥኩ እውን ተረኣየኩሉ ሰዓት እዩ። ወዝኾነ ዕቤት እናኸደ ከምኡ ኢለ እናተናበርኩ ንእሽተይ ግራት ኣለትኒ። ገፋሕ ኣይኮነትን። ንዓኣ ምፅዓርዓር እናበልኩ ሕዚ እውን ኣብ ርፊደ እየ መፅየ ዝኒአኹ። ትርእየኒ ዘለኻ ናብ ካሊእ ስራሕ እየ። ሕርሻ እኒአ መስሎ። ናብ ካሊእ እውን እየ ዘብል ዘለኹ። ስለዚ ብኡ ገይረ የመሓድር። እምበኣር ሕጂ ሃዋርያ ሰላም ኮንኩም። ትማሊ ትማሊ ምስ ህዝቢ ትግራይ ዝብል ቃል ክትሰምዑ ከለኹም፣ ሜሮን ትግራይ እንዶ ይትበል፣ ህዝቢ ትግራይ ኣይትበል፣ ትግራይ እኮ ክልል እያ፣ ኢትዮጵያ ክትብል ኣለካ፣ ምስ መንግስቲ እምበር እንታይ ኣለና ምስ ክልል ዝብል ዝነበረ ልሳን፣ ሕጂ ሃዋርያ ሰላም ኮንኩም። መንገዲ ሓቅን ህይወትን ሓድሽ ህይወት ከነርእየኩም፣ ሓደሽቲ ነቢያት ኢና። በቃ ፍቅር ይሸንፋለን ብቋንቋ ትግርኛ ከም ብሓድሽ ከዓ ሕጂ እንዳበልና ትግራይ ክንኣቱ ኣለና ትብሉና ኣለኹም። ሕራይ ዕርቂ ይገበር። ምስ ህዝቢ ኤርትራ ዘለኩም ጉዳይ ናብኡ ንመለስ። ኣደ ናይዚ ጅግና እዚ ትርእይዎ ዘለኹም ወደይ እንዳበለት ወዳ ከይረኣኹማ ናብ መቓብር ዝኸደት ኣደኸ ምስኣ ኸ ተዓሪቕኩም ዶ? ኣብ መቓብራ ተደቢርኩም ይቕሬታ ሓቲትኩማ ዶ? ደሃይ እዚ ጅግና እዚ ኸለኩም ዶ? ኣደ ጴጥሮስ ሰሎሙን ከ ይቕሬታ ሓቲትኩማ ዶ? መቓብራ ኸድኩም ኣይሓተትኩማ። ጴጥሮስ ሰሎሙን ከ ኣበይ ኣሎ? ተዓሪቕኩም ዶ ምስ ጴጥሮስ ሰሎሙን? ኣይተዓረቕኩምን። ምስ ዕቑበ ብርሃ፣ ብርሃነ ገረዝጌር፣ ቢትወደድ ኣብርሃ፣ ኩሎም ቶም መሓመድ ሸሪፎ፣ ኩሎም ቶም ተኣሲሮም ዘለዉ፣ ቶም ኩሎም ጋዜጠኛታት፣ ምስኦም ከ ዕርቂ ጌርኩም ዶ? ኣይገበርኩም። ምስ ሓፋሽ ህዝቢ ኤርትራ ዕርቂ ከይገበርኩም፣ ዶባት ተሳጊርኩም ዕርቂ ዕርቂ ይትበሉ ክንብለኩም ከለና ትማሊ ንኣብይ ኣሕመድ ኬድኩም ሓቂፍኩሞ። ንዓና ስለ ዘይትኣምኑና ንኣብይ ኣሚንኩም ክትመርሓና ኢኻ ኢልኩም። ንላግፂ ኮና ክትመርሓና ኢኻ ኢልኩሞ። እንድድሽ ኢልኩም ኣብ ኣዲስ ኣበባ ከይድኩም። ኤርትራዊት ኣደ ገና ንብዓታ ከይነቐፀ ከሎ እዚ ህዝቢ እዚ ክልተ ህዝቢ ኢሉ ዝሓስብ ነቲ ሓቂ ዘይፈልጥ ጥራሕ ኢልኩም። ሓፋሽ ህዝቢ ኤርትራ ግን ከምኡ ይበለን። ሓፋሽ ህዝቢ ኤርትራ ሓደ ንኸይከውን እዩ መስዋዕቲ ከፊሉ። ሓደ ኣይኮናን በበይንና ኢና ተባሂሉ እዩ። ክንደይ ሰብ ሓንሳብ ብቦምባ ተራፋቲቱ፣ ገሊኡ ኸዓ ብጥይት ተበሳሲዑ። እምበኣር ናብ ሕቶ ሓፋሽ ንመለስ። ምስ ሓፋሽ ዕርቂ ጌርኩም ዶ? ምስቲ 73 ንሜዳ ወፂኡ ማሕበራዊ ሜድያ ኮይኑ ሓግዙኒ ዝብል ዘሎ ተጋዳላይ ዕርቂ ጌርኩም ዶ? ነጊርኩሞ ዶ? እንታይ ትገብሩ ከም ዘለኹም ሓቢርኩሞ ዶ? ኤርትራውያን መንእሰያት 5 10 ዓመት ገይሮም ኣብ ስደት ኣብ ፈቐዶ ፋብሪካ እንዳሰርሑ፣ ኣብ ፈቐዶ ዓዲ ሃገር ዓዲ ፃዓዱ እንዳሰርሑ ሸርፊ ብ1500 ጌርኩም 80ን ገለን ፐርሰንት ናብ ጅባኹም እንዳእተኹም ህዝቢ ኤርትራ ኣይ ውሉድ ኣይ ወላዲ ጥዒምዎ ኣይ ዝተወልደ ጥዒምዎ ሓዲገ መዲግ ዘትረፍኩሞ መንእሰይ ዕርቂ ጌርኩም ዶ ምስኡ? ወ ዕርቂ እኮ ኣብ ገዛኻ እያ ትጅምር። ዕርቂ ጌርኩም ዶ ምሳና? ኣይገበርኩምን። ይኣኽለኪ በቃ ዕርፊ ሕጂ እሞኒ ይኣኽለኪ። እንታይ ኢኻ ኣትካ ንስኻ ትወሰነለይ ኣታ ቁርሱስ? ኧረ ዝበቃ! ኣታ ገደፍ በዚኣ ብኖርማል ክስዕርን ኣብዚ ገዛ መፂኻ? ዕስ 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 ኩርፉስ። እነ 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 ገፅ ዝጠቀሰት በጊዕ ትመስል ገፅ ሒዝካ እንዳኸፈትካ ገደፍ ክሓኹረካ እየ። እዚ ወዲ ኮንፊደንስ ዘለዎ ከውሒ ፍንቅል ተባይ ተሰሪዑ ሕጂ። እስኻ ዲዳ ጋኔን ዘለካ ካብ ናይ ሙለርን ካብ ናይ ሞጎስን ንላዕሊ ጋኔን ተሰቒልካ ዘሎ ንዓኻ እታ ጋኔን ካብ ሰንጎ ኢልና ንዓኻ ክንጽልየልካ። ኦ ከብርሐና እዩ ዝወዲ እዚ። ኣታይ ኣብዚ ኮይኑ ስውስን ዕፀውዮ ኪድ ውፂ ከም ዝግበር ተጠወይ ተሓመሲ ሕሙስ። ሸውዓተ ፍላወር ክትብል ዘይተሰከፍከ ስጋ ተዕብል ተሓፍሪ። ሓመድ ብልዒ፣ ሓመድ ደኣ ብልዒ ንስኺ። ሓመድ ብልዒ። በቃ ንሰብኣይ እኮ ይመስልዎ። እቶም ሰባት ኣንበሳ ስደዱ ክትብል ዘይሓፈረ ዘይተሰከፈትሲ ኣንበሳ ስደዱ እዩ እምበር ዘብል ዘይሓፍርሲ። ጨቐቕ ኢልኩም ዘምጻኹሞ ገንዘብሲ ፈንውዎ ኣብዚ ክብለኩም እዩ ዘሕፍረኒ ንዓይ እምበር ከዕልልስ ከመይ ገይረ እየ ዝስከፍ ኣነ? ከመይ ይስከፍ? ከመይ ይስከፍ? ኣሕዋት ሓቂ ኣይኮንኩን። ተተጋጊኻ ድማ ሓራይ ጸሓፍ። ኣራርጫ ሄጫ እኒኦ ኣብዚ። ጸሓፉ፣ ኣሕዋት፣ ጸሓፉ። መሰል ኣለኩም ጸሓፉ። ዴቭ ኣሪጉ። ፊልም ሰምዓ ኣለኻ ዲኻ? ኣነ ኢለያ ድንግል ዲኺ ተበልኳስ ድንግል ኣይኮንኩን ኣብ ኣዲስ ኣበባ የጥፊኦ ኢላትኒ። ጋ መዓስ ኣነ ከምኡ ይብልኒ ትፈልጥ እያ ፊልም። ሳዊት። ዋ፣ ሰገን። ዋ፣ ሰገን። ዋ፣ ኣነስ እንዲ ኣብዚ ቲክቶክ ተቋሪጹ ድመጻኒ ሸላሲ። ሓቂ ድያ ሓሰብ? ናይ ደሓን ናይ ሸላ ሸላ እንድዩ። ናታ ሕቶ እንታይ ዝበሃል ግበር። ናይ እምበር ዋ፣ ሕቶ ሓደ ከም ዘለኻ ኣገዛዝ እዩ። አ? ሸላሲ እብል ነይሩ፣ እሱ ሓቂ ድዩ ሓሶት? ናይ ሓሶት እዩ። ኣይ፣ ኣይወዓሎን? ናይ። ናይ። ብኸመይ ሓሶት? ኣነ እቲኣ ነፍሲ ኣነ ይኮንኩ እንድየ። እዋ፣ እሞ እቲ ነብሱ ንሱ ይኮነን ድዩ? እሞ ንሱ ስኺሩ ስቕ ኢሉ እቲኦም ንዓይ ዝጸልኡኒ ደዊሎም ጸርፍዋ ከምዚ ከምዚ በላ ብሎ ነይሮም። ብልክዕ ከምኡ እንተልካ ኣነ ፍቕሪ ሕራይ ክትብለካ ብልዎ ነይሮም። እዋ። ተረዋ። ሰሚዕና፣ ሰምዐት እዝኒ። ሓሶት እዩ፣ I swear God። ኣነ ናብ ቢልዮነር ሰብኣያ ክኸደለ ዘለኹ። ምኻድ ምኻዱ ናብ ቢልዮነር ምኻድ ሕሸኒ፣ ሰሊ ኣኪበ መጽእ። እዚ ካርማሲ ስምዒ እንዶ፣ ሕጂ ደሓን ፊልሞን እዝንኻ ዋላ ሰገን፣ ሰገን። ኖ፣ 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 ካርማ ዘረባ ከወዳኹም ክሸን ኢለ ከይደ ኮነ። ዋ። መን እቲ ድንግል ክዝወሰዋ? ንገርኒ ዋ። ንገርኒ። እስኺ ስምዕኒ ሓቢብቲ፣ ንዓኺ ሓቲተኪ ኣነ ድንግል ኣይኮንኩን ኢልክኒ። ንዓይ ሓቲትክኒ፣ ኖ፣ ኣነ ድንግል እየ፣ ኣነ ድንግል እየ ኢለኪ። ኖ፣ ድንግል እየ ኣይበልክን፣ ኣይትሓስዊ። ኣነ ድንግል እየ እሞ። ንስኺ ድንግል ኢኺ? እወ። ሓሳዊ? ብእውነት። ኣነ ደቂሰ ይፈልጥን እየ። ዋ፣ ኣቲ ካርማ ኣብ ኩሉ ዲኺ ሳፕራይዝ ትገብርና? ኖ፣ ኖ፣ ኣነ ምስ ወዲ ደቂሰ ይፈልጥን እየ ኢለካ፣ ምስ ወዲ ደቂስክኒ ዲኺ ሓቢብቲ? ዋ፣ ኣቲ ካርማ በጃኺ፣ እግዚኣብሄር ኣባኺ በጺሑ ሕጂ መልሓስ ከይወጽእ። ዋ፣ ጽቡቕ ነይሩ፣ ንኹልና ከማን ግግብርና ይብልና ምኸደ። ኧረ? ዋ፣ ኣታ፣ ዋ። መልሓስ ከይወጽእ ዳ፣ መልሓስ የብሉን ድዩ? ኦኬ፣ በሊ፣ ድንግል ጓል ኣንስተይቲ ከመይ ትፍለጥ? ትኹለል። እንታይ ትኹለል? ከምኡ ትኹለል ይበሃል ኣሎ፣ ምኹላል። ኣምሕልያ ሰጉ ኣነ። ኦኬ፣ ደሓን። ወዲ ድንግል ምዃኑ ከመይ ጌርካ ትፈልጦ? በሊ፣ ንጓልሲ ትኩለል፣ ወዲ ተባዕታይ ከ? እሱ ምኹለል ይኸውን። ወዲ ተባዕታይ። እንታይ ጽርሃ ድዩ ሽሙ ዋላ ካርማ? ኣጽበሀት። መን? ቤተሰብ ላይክ ገይርኩምና ሰብስክራይብ ገይርኩም እዚ ቪድዮ እዚ ስለ ዝረኣኹም ቴንክ ዩ ክብል ደሊ። ኣብ ቀጻሊ ብልገራርሙ ቪድዮታት ሒዘ እስካዕ ልምለስ፣ እስካዕ ሽዑ ሰሰላሙ ምስ ኩላትና። ቻው።